አርእስተ ዜና ሎሚ ኣብ ከተማ መቐለ ከባቢ ዒላላ ብፍላይ ቀበሌታት 0506 ዝተኻየደ ገፋ መሳእሰይ ንብዙሓት ተጋሩ ዘቆጥዐን ዘሕዘነን ከም ዝኾነ ተገሊጹ። ብተመሳሳሊ ዜና ኣብ አዲስ አበባ ዝነብሩ ተጋሩ ናብ መጻንሒ ወይም ኮንሰንትሬሽን ካምፕ ንኽኣቱ ተወሲኑ ከም ዘሎ ምንጭታት ሓቢሮም። አዘዝ ሰራዊት ትግራይ መዝመልከቶም አዘዝ ሰራዊት ኤርትራ ርክባት ተኻይዱ ተባሂሉ ሰራዊት ወልቃይት ንዝኾነ ይኹን ግዳጅ ድሉ ምዃኑ ኮሎኔል ደመቀ ዘውዱ ሓቢሩ። መንግስቲ ጋና መላእ አፍሪካዊ ኣብ ልዕሊ ደቡብ አፍሪካ ክለዓል ሓቲቱ። አምኒስቲ ሰላማውያን ሰባት ሱዳን ንምክልኻል ኣህጉራዊ ሓይሊ ንኽዋፈር ፀዊዑ። ኣብ ትግራይ ዝካየድ ዘሎ ናይ ግዴታ ወታደራዊ ምልመላ ኣብ መቐለ ዓብይ ፍርሕን ሻቅሎትን ፈጢሩ ከም ዘሎ ተሓቢሩ። ካብ ክልል ትግራይ ዝወፁ ጸባት ከም ዝሕብርዎ ምስ ህዝባዊ ወያነ ሓርነት ትግራይ ዝተኣሳሰሩ ዕጡቃት ሓይልታት ሎሚ ዓርብ ዕለት መንእሰያት ነበርቲ ንምሓዝ ኣብ መቐለ ሰፊሕ ስርሒት ድሕሪ ምክያዶም እዚ ስርሒት እዚ ድማ ብፍላይ ነቲ ከባቢ ዒላላ ከምኡውን ቀበሌታት 0506 ኢላማ ዝገበረ ከም ዝነበረን ኣብ መላእ ርእሰ ከተማ እቲ ክልል ሰፊሕ ሻቅሎት ፈጢሩ ከም ዘሎን ተሓቢሩ። ብተወሳኺ መቐለ ኣብ ዝተገበረ ግፋ ህዝቢ ብፍላይ ድማ ኣዴታት ነታ መኪና ብኣማን እንዳሰበርዋ ዘርኢ ቪድዮ ህዝቢ ከም ህዝቢ እምቢ ንብለሉ ሰዓት ኣኺሉ እዩ ዝበሉ ካልኦት ከባቢታት እውን ተመሳሳሊ ስጉምቲ ንኽወስዱ ጻውዒት ቀሪቡ። ብተወሳኺ ከባቢያዊ ምንጭታትና ከም ዝሓበርዎ ኣብ ዓበይቲ ጽርግያታት ድንገተኛ ናይ ወታደራዊ መፈተሺ ነቑጣታት ብበዝሒ ዝተዘርግሑ ኮይኖም እዚ ድማ ሓያሎ ስድራቤታት ንደቀን ኣብ ውሽጢ ገዛ ዓፅዮም ንኽቕምጥዎምን ኣገዲድዎም ከም ዘሎን እዚ ናይ ምሕፋዝ ስራሕቲ ኣብ ወርሒ ሰነ ንመላእ እቲ ክልል ግዴታ ወታደራዊ ምልመላ ንምግባር ዝቐረበ ኣተሓሳሳቢ ረቂቕ ኣዋጅ ስዒቡ ዝመፀ ምዃኑ ተገሊጹ። ኣብ አዲስ አበባ ዝርከቡ ንሕወሓት ንቃወሚና ዝብሉ ዓበይ ሰበስልጣናት ተጋሩ ናብ አዲስ አበባ ዝነብሩ ተጋሩ ክገፉን ናብ ግዝያዊ መጽንሒ መዳጎን ካምፕን ከእትውዎምን ወዲኦም ከም ዘለው ጸብጻባት ሓቢሮም። ብተወሳኺ ቀፂሎም ኣገዲዶም ናብ ዓፋር ክወስድዎም ከም ዝኽእሉ እውን ተገሊጹ። ኣብ መወዳእታ ምንጭታትና ከም ዝሓበርዎ ኣብ ዝተፈላለዩ ዩኒቨርሲቲታት ንትምህርቲ ዝጸንሑ ተጋሩ ስልጠና ክንህበኩም ኢና ብዝብል ምኽንያት ክእክብዎምን ከምኡውን ናብ መጻንሒ መዳጎን ካምፕ ከእትውዎምን ወሲኖም ከም ዘለው ተሓቢሩ። استراتيجيكاዊ ምሕዝነት ህዝብታት ኤርትራን ትግራይን ኣብ ዝለዓለ ብርኪ ከም ዝበጽሐ ተሓቢሩ። ላዕለዎት ኣዘዝቲ ግንባር ኣዘዝቲ ሰራዊት ኤርትራ ኣብ መንጎ ኤርትራን ትግራይን ዝጸንሐን ዘሎን ዝምድና ንምዕማቕ ኣዘዝቲ ሰራዊት ትግራይ ምስ ዝምልከቶም ኣዘዝቲ ሰራዊት ኤርትራ ርክባት ከም ዘካየዱ ተሓቢሩ። በሊሕ መሪሕነት ሻዕብያ ብኣዝዩ ሕሊ ኣገባብ ናይ መወዳእታ ዕርበት ብልጽግና ብቕርበት ይከታተሎ ከም ዘሎ ተሓቢሩ። ከም ዝፍለጥ ኣብዚ ሰዓት ኣብ ትግራይ ዝጸንሐ ሓዋፂ ኩነታት ነቲ ዓንዳሩ ጉጅለ ኢትዮጵያ ትግራይ ፖለቲካዊ ሕጽወ ካብ ትግራይ ከም ዝወጽእ ምግባር ትግራይ ኣብ ርጉእ ኩነታት ትርከብ ከም ዘላ ሓቢሩ። የተከዘዘብ ብምባል ጽዋዕ ሰራዊት ወልቃይት ናይ ዝኾነ ይኹን ሰብ ሓገዝን ድጋፍን ከየድልዮ ንጸላእ ከም በርከ ክስል ቁመና ከም ዝበጽሐን ንዝኾነ ይኹን ግዳጅ ሙሉ ብምሉእ ድሉ ምዃኑን ኮሎኔል ደመቀ ዘውዱ ገሊጾም። እቶም ኮሎኔል ኣብ ዝሃብዎ መግለጺ ንሕና ናይ ዝኾነ ይኹን ሰብ መሰል ናይ ምትንካፍ ድሌት የብልናን እንተኾነ ግን ብሓይሊ መጽኦም ሕገ መንግስቲ ንምሽርሻር ንህዝቢ ኣምሓራ ዳግማይ ንምጭፍ ዝፍትኑ ኣካላት ፍጹም ኣይንዕገስን ተኸላኺልና ኣጥቂዕና ድማ ናብቲ ዝመጽሉ ክንመልሶም ኢና ክብሉ ገሊጾም። ብተወሳኺ ኮሎኔል ደመቀ ዘውዱ ንፖለቲከኛታት ኣምሓራ ብንእሽተይ ረብሓ ዝተኣለሉ እዋን ከም ዘብቅዐን ንሳቶም ዝቖሙ ንኣምሓራ ንመላእ ህዝቢ ኢትዮጵያን ምዃኖም ብምርዳእ እቲ ሓደ ገዛ እቲ ሓደ ተገዛእ ዝኾነሉ ዘመን ኣብቂዕ እዩ ሕጂ ኩሉ ብመሰረት ሕገ መንግስቲ ተኸባቢሩ ተፋቒሩን ዝነብረሉ እዋን እዮም ክብሉ ገሊጾም። ካብቲ ን4 ዓሰርታት ዓመታት ጸንሐ ዲፕሎማስያዊ ይኹን ናይ ንግዲ ርክብ ንላዕሊ ኣብታ ሃገር ዝነብሩ 10,000 ዜጋታት ድሕነትን ሰብኣውነትን ኣፍሪካውነትን የሸቕለኒ እዩ ዝበለት ጋና ደቡብ አፍሪካ ብተደጋጋሚ እትፍጽሞም ናይ ወጻኢ ዜጋታት ጸሊኢ መጥቃዕትታት ብምኹናን ንደቡብ አፍሪካ ብወግዒ ኸሲሳ ኣላ። ናይ ጋና ወጻኢ ጉዳያት ሚኒስተር ሳሙኤል ኣኩዴቶ ኣብ ዝገበርዎ ቃለ መጠይቕ ጋና ነቲ ኣብ ደቡብ አፍሪካ ኣብ ዝንቀሳቐሱ ኣፍሪካውያን ስደተኛታት ንግዳዊ ትካላት ተጽዕኖ ዘሕድር ናይ ወጻኢ ዜጋታት ጸሊኢ መጥቃዕቲ ሲዒቡ ተሓታትን ሓያልን ስጉምቲ ትድሊ ከም ዘላ ገሊጾም። እቶም ሚኒስተር ወሲኾም ሕብረት ኣፍሪካ እቶም ወጻኢ ዜጋታት ዝጸልኡ ፍጻመታት ስለምንታይ ከም ዝተኸሰቱ ከመርምርን ኣብቲ ሃገር ድማ ሓያል ኣህጉራዊ ስጉምቲ ክወስድን ጻውዒቶም ኣቕሪቦም። አምኒስቲ ኢንተርናሽናል ኣብ መንጎ ሰራዊት ጀነራል ዓብዱልፈታህ አልቡርሃን ሓይልታት ቅልጡፍ ደገብን ዝካየድ ዘሎ ቀልጻል ውግእን ሰላማውያን ሰባት ንእንዳገደ ዝኸይድ ዘሎ ዓመፅ የቃልዖም ከም ዘሎ ብምእማት ኣብ ሱዳን ኣህጉራዊ ናይ ዕቀባ ሓይሊ ንኽዋፈር ጸዊዑ። እቲ ትካል ቤት ምኽሪ ጸጥታ ወዲ ሕብረት ሃገራት ቤት ምኽሪ ሰላምን ጸጥታን ሕብረት ኣፍሪካ ነቲ ሓይሊ ንምውፋር ንሰላማውያን ሰባት ንምክልኻል ውሑስ ናይ ሰብኣዊ ሓገዝ መተሓላለፊ ንምስናይ ግስታት ሰብኣዊ መሰላት ንምክትታልን ህጹጽ ስጉምቲ ክወስዱ ከም ዘለዎም ኣተሓሳሲቡ